سلام تخاتلتي channelنا كلينيك عقبت كم يلاخم لما عندكم كم تلمود نعخم يمهريو إلى حسابكم مدب حيزلكم مسئلهو مبزحتو جزء أبعرات كندي جزء تصنحو كابتي نسخنا فكرت كان أتدلون لعلي كالتف كان داود داخت سجمدو أنت ودي أخا بين خيخون كان بمليونات تقصروا دك تبعتيو مسزي يقالوا سلو بتفتروا مجدي بزي كنيناتات بزي كريمات بأقبابو زنوحة نيركب صنحيت كهلو كخم تخل تفلت له نلومي نايب حكي ناكل تسمودات عقبت نممحياش زطعمو ብዙሓት ሰባት ዝጥቀሙሉ ሜላታት ክሕብረልኩም እየ ሎማ ዓንቲ ክትጅምርዎ ትኽእሉ ቀለልቲ ናይ 10 ደቂቕ መዓልታዊ ልምምዳት ስለዝህበኩም እውን ክሳብ መወዳእታ ተኸታተሉኒ ካባኹም ዝፅበእ ነዚ መደብ ላይክ ብምግባር ምጅማር እዩ ነዚ ቻነል ሓደሽቲ እንትኾንኩም ንቻነልና ሰብስክራይብ ብምግባር ዝተፈላለዩ ናይ ርክብ ጥዕና ሓዳርን ፍቕርን ኢንፎርሜሽን ትረኽብሉ ቻነል ስድራ ሁኑ እስካብ ናይ መደበይ ፍጻመ ምሳይ ጽንሑ ሰናይ ምክትታል እዛ ቪዲዮ ኣብ ግዜ ርክብ ቀልጢፎም እንዳወድኡ ንዝተጸገሙ ደቂ ተባዕትዮ ትኸውን ብልጽቲ ቪዲዮ ያ ፈለማ ስለምንታይ ይኸውን ቀልጢፍና ነፍስስ ዝብል መልስ ክንህበሉ መፍሳስ ግብረ መልስ እዩ እዚ ማለት ምልዓዓል ወይ ድማ ስምዒት ኣዝዩ ብቕልጡፍ ምስተሃነጸ ኣብ ዘይትመልሰሉ ደረጃ ምስ በጽሐ ኣካላትካ ይለቆ ስለዚ ትቁልፍ ነገር እቲ ህንጸት ስምዒት ክትቆጻጸሮ መምሃር እዩ መብዛሕትኦም ደቂ ተባዕትዮ መትሎ ምስ በልዕቲ ኣብ ዝተራኸበሉ ግዜ ካብ 3 እስካብ 7 ደቂቕ ጸኒሖም ይውድኡ ብዙሓት ደቂ ኣንስትዮ ሙሉእ ንሙሉእ ደስታ ክረኽባ ወይ ድማ ዕግበት ንኽበ حدما كاب 15 اسكاب 20 دقائق يدلين يو سلازي اتخفتت بغلتيهم وغن بسجت يفطر اتصبو زينا غنا مسلممد اكالات كان امروخان ازيو نوح نخصنح كتسلطنو تخليخا اب غزركب سمعتاتكم كتصنحو زحغزكم تكنيك حدن تايو مستنفاسكا مقصصاريو قلطوفن عمق مستنفاس ملعال ويدما سمعت يوسغيو بزي دما قلطفكم كتفسسو يغبر سلازي اب كندزي نزغبرو كاب افلبكم زيكونس كاب كبدكم قسيلكم بعمقات تستنفسو ن4 سكندታት ንፋስ ናብ ውሽጢ ኣቱ ን6 ሰከንድታት ድማ ናብ ደገ ብጽዎ ኣብ እዋን ርክብ ከተፍስስ ከም ተቀረብካ መስተሰምዐካ ድማ ምስትንፋስካ ኣዝሕሎ እዚ ድማ ንስርዓተ ነርቭታትኩም ይህድኦ እዩ ዝያዳ ቁጽጽር ይህበኩም በዚ ድማ ዝበለጸ ከይፍሰስኩም ክትጸንሑ ይሕግዘኩም እዩ ኣብ መበል ካልኣይ ንሪኦ ኣብ ግዜ ርክብ ቀልጢፍካ ከይትውድእ ዝሕግዘካ ቴክኒክ ክልተ ድማ ኣብ መትሎኻ ከባቢ ንዘሎ ጨዋዳኻ ብምጥንኻር እዩ ኣብ መትሎኻ ዙርያ ዘሎ ጨዋዳ ዝደኸመ እንትኾይኑ ቀልጢፍካ ንኽተፍስስ ይገብር ንኽትቆጻጽሩ ኣጸጋሚ ገብሮ ስለዚ ከመይ ጌርና ነዚ ጨዋዳ ክነጠንክሮ እንተልኩም ድማ ፈለማ ኣብ ትሻኑሉ ግዜ ሽንትኹም ብምሓዝ ነቲ ጨዋዳ ፈሊኹም ፍለጥዎ ድሕሪኡ ነቲ ጨዋዳ ን5 ሰከንድታት ምጭባጥ መሓዝ ድሕሪኡ ድማ ን5 ሰከንድታት ምዝርጋሕ እዩ ብ3 ሴት ን10 ግዜ ደጋጊምኩም ሰርሕዎ ስለዚ ንዝበለጸ ለውጥ ድማ እናጨበጥካ 10 ሰከንድታት ሒዝካ ጽናሕ እንተደሊኹም ኮፊልኩም ደቂስኩም ውን ተለማምድዎ ኣብ ውሽጢ 3-4 ሰሙን ኣብ እዋን ርክብ ዝሓሸ ናይ ርክብ ጻንሒት ክህልወኩም ዝገብር ብሉጽ ቴክኒክ ስለዝኾነ ነዝውን ተጠቀሙሉ ኣብ እዋን ርክብ ነዊሕ ክንጸንሕ ዝሕግዘና ቴክኒክ ሰለስተ ድማ ቴክኒክ ምጅማር ምቁራጽ ዝበሃል እዩ እዚ ሓደ ካብቶም ሓያላት ተፈጥሮኣዊ ሜላታት እዩ ከመይ ጌርና ንለማመደው እንተልኩም ድማ ኣብ ግዜ ርክብ ናብ ጫፍ ዕግበት ምስ በጽሕኻ እቲ ስምዒት እስካብ ዝዝሕል ን20-30 ሰከንድታት ማለት እዩ ንኹሉ ምንቅስቓስካ ሙሉእ ንሙሉእ ደው ምባል እዩ ቅድሚ ምፍሳስካ ነዚ 3-5 ግዜ ደጋግሞ ተፍስስ ምስ ቀረብካ ድማ ኣብ ውሽጣ ጸኒሕካ ምንቅስቓስ ኣቋርጾ ሰዓማ ኣስተንፍስ ደሉ ምስኮንካ ድማ ቀጽለሉ እዚ ድማ ቀልጢፍካ ከይወዳእኻ ኣብ ግዜ ርክብ ነዊሕ ክጸንሕ ይሕግዘካ እዩ ኣብ መበል ራብዓይ ንሪኦ ኣብ ግዜ ርክብ ቀልጢፍካ ከይተፍስስ ይሕግዘካ ቴክኒክ 4 ድማ ናይ ርክብ ዓይነትን ናይ ርክብ ናህርን ምቕያር እዩ ሓደ ናይ ርክብ ዓይነታት ስምዒትካ ቀልጢፍ ክወጽእ ይገብር እዩ ነዚ ድማ ንሳ ነቲ ናህር ክትቆጻጽሮ ኣብ ልዕሊኻ ግበራ ከተፍስስ ምስ ቀረብካ ናይ ርክብ ዓይነት ቀይር ኣብ ክንዲ ናህሪ ዘለዎን ኣብ ቀረባ እትውጽእ ምባልን ህድእ ዝበለን ዕሙቕ ዝበለን ምንቅስቓስ መረጽ ኣብ ክንዲ እትውጽእ ጥራሕ ምባል ክቢ ቅርጽ ምንቅስቓስ ኣተኩር በዚኦም ድማ ኣብ ግዜ ርክብ ነዊሕ ጸኒሕካ ክልቴኹም ክትዓግቡ ክትገብር ትኽእል ኢኻ ኣብ መበል 5 ንሪኦ ኣብ ግዜ ርክብ ከይፍሰስኩም ነዊሕ ክትጸንሑ ዝሕግዘኩም ቴክኒክ 5 ድማ ቀልጢፈ ከይውድእ ዝብል ምጭናቕ ምቕናስ እዩ ጭንቀት ጠንቂ እዩ ብዛዕባ ናይ ርክብ ጻንሒትካ ብዝተጨነቅካ ቁጽሪ ብቕልጡፍ ትውድእ ኢኻ ስለዚ መጀመርታ ኣብዚ ደስታ ተኩር ኣብ ቅድመ ጾታውን ኣድህቦ ግበር ርክብ ብዛዕባ ምትእስሳር እምበር ነዊሕ ዝጸንሐ ጥራሕ ከም ዘይኮነ ኣይትረስዕ ኣዘውቲርካ ኣካላዊ ምንቅስቓስ ግበር ናይ ርክብ ቪድዮታት ኣይትረአ ስትረስ ጭንቀት ካብ ሰውነትካ ውግዶም ብተወሳኺ ድማ ብዚንክን ማግኒዥየምን ዝሃብቶሙ ምግብታት ብላዕ ንኣብነት ዘርኢ ዱባ ባናና ጸሊም ቸኮሌት ኣብዚሕካ ብላዕ ኣብ ሰሙን 4-5 ግዜ ምንቅስቓስ ኣካላት ግበር ብፍላይ ካርዲዮን ስኳትን ንናይ ርክብ ጻንሒት ዝሕግዙ ምንቅስቓሳት ስለዝኾኑ ነዚኦም ውን ስራሕ እኹል ድቃስ ውሰድ ድኻም ንጻንሒት ይቐትሎ እሞ እኹል ድቃስ ውን ምውሳድኩም መረጋግጹ ወልፊ ኣልኮላዊ መስተን
ወልፊ ሽጋራን ኣውግድዎ እዚኦም እውን ናይ ርክብ ጻንሒትኩም ክቐትሉ ስለ ዝኾኑ እዩ ነዚኦም ኩሎም ብምግባር ኣብ ግዜ ርክብ ነፍቃሪትካ ናብ ጫፍ ዕግበት ዘብጽሓ ናይ ርክብ ጻንሒት ክትውንን ትኽእል ኢኻ ኣብ ዝሓፀረ ግዜ ለውጢ ዘርእዩ ብሉጻት ሜላታት እዮም ነዚ ለ ናይ 10 ደቂቕ መዓልታዊ ልምምድ ክህበኩም ነዞም ልምምዳት መዓልታዊ ብምግባርኩም ኣብ ዝሓፀረ መዓልትታት ውሽጢ ዝሓሸ ናይ ርክብ ዓቕሚ ክህልወኩም ዝኽእሉ እዮም እዚኦም ድማ ንግሆ 3 ግዜ ነፍሲ ወከፎም ድማ 10 ምድግጋም ንናይ ምትልኹም ጨዋዳ ሕዝ ለቕቀብልዎ ኣብ እዋን ርክብ ቀሲልካ ምስትንፋስን ናይ ርክብ ዓይነት ምቅያርን ተለማመዱ ብተወሳኺ ከተፍስሱ ክትብሉ ምንቅስቃስኩም ደው ምባል ልመዱ ነዚኦም ን3-4 ሰሙን መዓልታዊ ብምግባር ርኡይ ምምሕያሽ ክትሪኡ ትኽእሉ ኢኹም ነፍቃሪትኩም ንበዓልቲ ቤትኩም ኣብ ዝሓፀረ ግዜ ናብ ጫፍ ዕግበት ንኽተብጽሕወን ዝሕግዙ ብሉጻት ቴክኒካት እዮም ክትፈልጥዎ ዘለኩም ግን እንታይ እዩ ንነዊሕ እዋን ምጽናሕ ክትምሃርዎ ትኽእሉ ነገር ከም ዝኾነ እዩ ኣብዚ ሰሙን ብሓደ ወይ ክልተ ሜላታት ጥራይ ጀምርሞ ትዕግስቲ ሃለኹም ውጽኢቱ ምስ ልምምድ ዝመጽእ ነዚ ለ ናይ ልምዓንቲ መደበይ ቀድሚ ምዛመይ ነዞም 5 ቴክኒካት ከዘኻኽረኩም እቲ ቀዳማይ ኣብ ግዜ ርክብ ቀልጢፍና ከይንውድእ ዝሕግዘና ቴክኒክ ምስትንፋስና ምቁጽጻር እዩ ካብ ኣፍ ልብና ቀልጢፍና ነስተንፍስ እንተኾይና ስምዒታትና ቀልጢፉ ክመጽእ ቀልጢፍና ክነፍስስ ዝገብር ስለ ዝኾነ ካብ ኣፍ ልብና ዘይኮነስ ካብ ከብድኻ ቀሲልካ ምስትንፋስ ልመድ ን4 ሰከንድታት ናብ ውሽጢ ሰሓብ ን6 ሰከንድታት ድማ ናብ ደገ ውጻዮ እዚ ርግእን ክትብልን መጽኡ ዘሎ ስምዒታትካ ክረግእን ይሕግዘካ እዩ በዚ ድማ ቀልጢፍካ ኣይተፍሰሰን እቲ ካልኣይ ዝረኣናዮ ኣብ ግዜ ርክብ ቀልጢፍና ከይነፍስስ ዝሕግዘና ቴክኒክ ድማ ኣብ መትሎና ከባቢ ዘሎ ጨዋዳ ብምጥንኻር እዩ ኣብ መትሎ ከባቢ ዘሎ ጨዋዳ ዝደኸመ እንተኾይኑ ቀልጢፍና ነፍስስ ዝጠንከረ እንተኾይኑ ድማ ዝሓሸ ናይ ርክብ ጻንሒት ይህልወና ስለዚ ነዚ ድማ ሽንትና ከም ንሕዙ ዓይነት ነገር ን10 ሰከንድታት ሕዝ ልቕቕ ብምባል ዝበለጸ ጨዋዳታትና ክተርር ብምግባር ጻንሒትና ክነመሓሾ ንኽእል ኢና እቲ ሳልሳይ ቴክኒክ ዘራናዩ ድማ ምጅማር ምቁራጽ ወይ ድማ ስቶፕ ስታርት ቴክኒክ ዝበሃል እዩ እዚ ድማ ከተፍስሱ ምስ ቀረብኩም ክስምዓኩም እንተሎ ኩሉ ምንቅስቃሳትኩም ደው ምባል እዩ ደው ኣቢልኩም 20-30 ሰከንድ ተረጋጊእኹም ከም ብሓዲሽ ነቲ ምንቅስቃስ ምጅማር እቲ ክወፅእ ክፈስስ በፂሑ ዝነበረ ስምዒት ክትመልስዎ ትኽእል ኢኹም ኣብ መበል ራብዓይ ዝረኣናዩ ቴክኒክ ድማ ናይ ርክብ ዓይነትን ናይ ርክብ ናህርን ምቅያር እዩ ናይ ርክብ ዓይነታት ኣለዉ ቀልጢፍካ ክትፍስስ ዝገብሩን ዘንጊዕካ ክትፍስስ ዝገብሩን ስለዚ ክስምዓኩም እንተሎ ናይ ርክብ ዓይነት ቀይሩ ናህርኹም እውን ኣዝሕል ኣፍጥን እንዳበልኩም ስምዒታትኩም ክትዝንግዕዎ ትኽእል ኢኹም ኣብ መበል 5 ናይ መወዳእታን ዝረኣናዮ ኣብ ግዜ ርክብ ብዙሕ ክንጸንሕ ዝሕግዘና ቴክኒክ ድማ ቀልጢፈ ከይውድእ ዝብል ምጭንናቕ ምቕናስ እዩ ጭንቀት ጠንቂ ከም ዝኾነ ርኢና ኢና ስለዚ ስትረስ ጭንቀት ካብ ኣእምሮና ብምቕናስ ዝተፈላለዩ ወልፍታት ብምጥፋእ ናይ ርክብ ጻንሒትና ክነውስኽ ስለንኽእል በዚ እውን ናይ ርክብ ጻንሒትኩም ወስኹ ክብል ይደሊ ነዚ ለ ናይ ልምዓንቲ መደበይ በዚ ክዛዝም ካብ ናይ ልምዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ካብዚ መደብ ትምህርቲ ክወስዱሉን ዝሓሸ ናይ ርክብ ጻንሒት ሃልይዎም ነፍቃሪቶም ንበዓልቲ ቤቶም ከዕግቡሉን ፍቕሮም ከይሃስስ ከይጠፍእ ንኽገብሩ ነዚ መደብ ላይክ ሼር ግበሩሎም ንቻነልና ሰብስክራይብ ብምግባር ዝተፈላለዩ ናይ ጥዕና ፍቕሪ ሓዳን ርክብን ኢንፎርሜሽን ትረኽብሉ ቻነል ስድራኹኑ ብኻሊ መሃራይ መደብ እስካብ ንራኸብ ሰላምን ጥዕናን ንኹላትና ይቕነየለይ